ሰላም፣ ከመይ ትቕንዩ ፍትዋት ተኸታተልቲ መስትያት ዓለም? ናይ ሎም መደብና ንሃገረ ዒራቅ ዝድህስስ ኮይኑ፣ ኣብ ዒራቅ ዝርከቡ ጸሊም ሕብሪ ቆርበት ዘለዎም ዜጋታት ሓደ ካብ ጸለውቲ ስልጣነታት ከም ዝነበረ ዝንገረሉ ስልጣነ ሜሶፖታምያ፣ እቲ ኣስካሕካሒ ምንባሩ ዝንገረሉ ኲናት ዒራቅ ሓቀኛ ምስልታ ብመደበራት ማዕከናት ዜና ዓለም ንሓንቲ መዓልቲ እኳ ስማ ብጽቡቕ ተላዒሉ ዘይፈልጥ ከተማ ባቕዳድ ምንጽብራቕን ምድህሳስን ድማ ኣካል ናይቲ ንምሉእ ዒራቅ ዝድህስስ ትሕዝቶና እዮም። ናብታ ኣብ ሃይማኖት ምስልምና ቅድስቲ ተባሂላ እትጽዋዕ ከተማ ካርባላን ናብታ ማእከል ፍልጠት ምዃና ዝንገረላ ከተማ ናጃፍን እውን ክንጓዓዝ ኢና። ናብ ባቢሎን ብምኻድ እውን ነቲ ግኑን ስም ዘለዎ ቤተ መንግስቲ ነቡቻድኔዛር ወይ ድማ ነቡከደናጾር ክንዕዘቦ ኢና። ናይ ኣስታት 7000 ዓመታት ታሪኽ ዘለዋ ከተማ ኤርቢል ብኸመይ ታሪኽን ዘመናውነትን ኣዋሂዳ ከም ዝሓቖፈት እንዳተዓዘብና ክንድነቕ ኢና። ሰናይ ምክትታል። እዛ ናይ ሎሚ ዒራቅ ሕምብርቲ ናይቲ ኣደ ኩሉ ስልጣነታት ተባሂሉ ዝግለጽ ስልጣነ ሜሶፖታምያ ዝነበረት ሃገር እያ። ኣልጀብራ፣ ጂኦሜትሪ፣ ንኳድራቲክን ኪዩቢክ ኢኩዌሽንን ሓዊስካ ቅድሚ ፓይታጎረስ ፓይታጎርያን ቲዮሪ ክትንትኑ ዝኸኣሉ ሊቃውንቲ ስነ ቁጽሪ ዘፍረየት ሃገር እያ። ሓንቲ ደቂቕ 60 ካልኢት፣ 60 ደቂቕ ድማ 1 ሰዓት፣ ከምኡ እውን ምልእቲ ዓንኬል 360 ዲግሪ ምዃኑ ዝነገሩና እውን ንሳቶም እዮም። ወዲ ሰብ ሓሳባቱ ብመልክዕ ጽሑፍ ከቐምጥ ከም ዝኽእል ክፈልጥ ዝኸኣለን ነቲ ኩኒፎርም ዝተባህለ ናይ መጀመርያ ምዃኑ ዝንገረሉ ዓይነት ጽሑፍ ዝፈጠረን፣ ከምኡ እውን ልዕሊ ኩሎም ሕግታት እቲ ናይ ፈለማ ሕጊ ተባሂሉ ዝግለጽ ሕጊ ሃሙራቢ ክስርሓሉ ዝጀመረ ኣብዚ ኣብ ሃገረ ዒራቅ እዩ ነይሩ። ምሁራት ዒራቅ ኣብ ዓውድታት ሕክምና፣ ስነ ፈለክን ማለት ኣስትሮኖሚ፣ ፍልስፍናን ነዚ ሎሚ ዓለም በጺሓቶ ዘላ ምዕባለ መሰረት ዘንበሩ እዮም። ብዘይካዚ ዒራቅ ሃይማኖታዊ ጽልዋ ዘለዋ እውን እያ። ክልተ ካብቶም ኣርባዕተ ካብቲ ካብ ገነት ኤደን ዝፈሰሰ ሩባ ዝፍንጨሉ ሩባታት ጤግሮስን ኤፍራጠስን፣ ግንቢ ባቢሎን፣ ቤተ መንግስቲ ናቡከደናጾር፣ ከምኡ እውን ናይ ኣብርሃም ወይ ድማ ነቢ ኢብራሂም ትውልዲ ዓዲ ኡር ኣብዚ ቦታ እዮም ተደኪኖም ዘለዉ። ዒራቅ ኣብ ሓንቲ መዓልቲ ጥራይ ኣስታት 20 ሚልዮን ተኸተልቲ ሃይማኖት ምስልምና ሃይማኖታዊ ግዴትኦም ንምፍጻም ዝእከብሉ ቅዱስ ስፍራ ሓቒፋ ትርከብ ሃገር እውን እያ። ንኣሽሓት ዓመታት እውን ማእከል ፍልጠት ኣስተምህሮታት ሃይማኖት ምስልምና ኮይና ኣገልጊላ እያ። ዒራቅ ኣብ ዓለምና ካብ ዘለዋ ልዑል መጠን ዕቑር ነዳዲ ካብ ዘለወን ሃገራት ኣብ ሓምሻይ ደረጃ እትስራዕ ሃብታም ሃገር እያ። እቲ ሰፊሕ መሬታ ስርናይ፣ ስገም፣ ሩዝን ተምርን ከፍሪ ዝኽእል ኮይኑ፣ ሩባታታ ድማ ብልዑል መጠን ዘለዎም ዓሳታት ዝተመልአ እዩ። ይኹን እምበር ህዝቢ ዒራቅ ድኻታት እዮም። ጸጋታት ሃገሮም ተጠቂሞም ጻዕዳን ጸሊምን እንዳበልዑ ሓንቂቖም ከይነብሩ ሃገሮም ሓደ መሰረታዊ ነገር ጎዲሉ ኣሎ። ንሱ ድማ ሰላም እዩ። ሓንቲ ሃገር ክትብልጽግን ንቕድሚት ክትስጉምን እንተ ደኣ ኮይና፣ ሰላም መሰረታዊ ነገር ብምዃኑ ድማ ሃገሮም ካብተን ኣብ ዓለምና ዘለዋ ስመን ብሕማቕ ዝለዓል ሃገራት ሓንቲ እያ። ዒራቅ ንዝሓለፋ 40 ዓመታት ካብ ዓንኬል ኲናትን ዘይምርግጋእን ወጽያ ዘይትፈልጥ ሃገር እያ። ብ1980 ኣንጻር ኢራን፣ ብ1991 ኣንጻር ኩዌት፣ 2003 ኣንጻር ኣሜሪካ፣ ብ2014 ድማ ኣንጻር ISIS ወይ ጉጅለ ዳዕሽ ዝኣመሰሉ ኣብ ነፍሲ ወከፍ 10 ዓመት ዝተኸሰቱ መረርቲ ግጭታት ኣሕሊፋ እያ። በዚ ምኽንያት ቁጠባኣ ክዳኸም እንከሎ፣ ከተማታታን ትሕቲ ቅርጻን ድማ ፍጹም ፈራሪሶም። ልዕሊ ኩሉ ድማ ብሚልዮናት ዝቑጸሩ ዜጋታታ ንሞትን ስደትን ተቓሊዖም። ኣብዚ ቀረባ ግዜ ድማ እቶም መሰረት ናይ ቀደም ስልጣነታታ ዝኾኑ ንጽሩይ ዝስተ ማይ፣ ንቐረብ ሓይሊ ኤሌክትሪክ፣ ንሕርሻ፣ ንንግድን ኣገልግሎት መጓዓዝያን እትጥቀመሎም ትንፋሳ ዝኾኑ ክልቲኦም ሩባታታ ማለት ጤግሮስን ኤፍራጠስን መጠን ዝሕዝዎ ማይ እንዳቐነሰ ብምኻዱ ኣብ ከቢድ ናይ ሕጽረት ማይ ቅልውላው ተሸሚማ ኣላ። እዚ ኩሉ ብድሆታት ገጢምዎም እንዳሃለወ እውን ግን እቶም ካብ ዓረባውያን፣ ኩርዳውያን፣ ቱርክሜን፣ ኣሶር፣ ኣርመንን ጸለምቲ ኣፍሪቃውያንን ዝቖሙ ህዝባ ፍጹም ብጸገማት ዝተዳኸሙን ተስፋ ዝቖረጹን ኣይመስሉን እዮም። ወላ ደኣ ሃገሮም ብዙሓት በጻሕቲ እተእንግድ ሃገር ኣይትኹን፣ ነቶም ስሕት ስሕት ኢሎም ናብታ ሃገር ዝኣትዉ በጻሕቲ ግን ብልዑል ሓጎስን ብሩህ ገጽን ዝቕበልዎም ፈተውቲ ሰብ ተባሂሎም ክግለጹ ዝከኣሉ ህዝቢ እዮም። ስም ከተማ ባቕዳድ እንክለዓል ናብ ኣእምሮና ዝመጽእ ስእሊ ሓንቲ ህውከት ዘለዋ ከተማ ምዃና እዩ። ኣብ መሳኹቲ ቴሌቪዥን ዘርእዩና ምስሊ እውን ብሰማይ ሓዊ ክዘንባ፣ ብመሬት ዕጡቓት ጉጅለታት ክዝርእዋ፣ ህንጻታታ ክፈርሱ፣ ዜጋታታ ድማ ህይወቶም ንምድሓን ክጓየዩ እንከለዉ ዘርኢ እዩ። እዚ ኣካል ታሪኽ እዛ ከተማ ብምዃኑ ነዚ ሓቂ እዚ ምኽሓድ ፍጹም ዘይከኣል እዩ። ሕጂ ግን ነቲ ሚድያታትን ማዕከናት ዜናን ዘየርእያና ካልእ መልክዕ እዛ ከተማ ንተዓዘቦ። ባቕዳድ ኣብ ማእከላይ ምብራቕ ካብ ዘለዋ ከተማታት እታ እንኮ ርእሰ ከተማ ኮይና ከተገልግል ተባሂላ ዝተመስረተት ጥንታዊት ከተማ እያ። ብ30 ሓምለ 762 ዓመተ ምህረት ቅድሚ 1264 ዓመታት ምዃኑ እዩ እዚ ዕለት ከተማ ባቕዳድ ዝተመስረተትሉ ዓመት እዩ ነይሩ። ናይቲ ግዜ መራሒ ኣባሲድ ኻሊፍ ኣልመንሱር ከኣ ክቢ ብዝኾነ ቅርጺ ንሩባ ጤግሮስ መሰረት ብምግባር ነዛ ናይ ሎሚ ባቕዳድ ናይ ሽዑ መዲና ኣልሰላም ወይ ናይ ሰላም ከተማ ዝመስረተ እዩ ነይሩ። ካብ ዕለት ምስረታኣ ክሳብቲ ኣብ ኢድ ሞንጎላውያን ዝወደቐትሉ መበል 13 ክፍለ ዘመን ፍልስፍና ግሪኽ፣ ድርሰት ፐርሽያውያን፣ መጻሕፍቲ ቁጽሪ ህንዲ ናብ ቋንቋ ዓረብ ዝተተርጎሙላ፣ ኣስተምህሮታት ሃይማኖት ምስልምና ዝተንተኑላ ማእከል ፍልጠት ዓለምና ዝነበረት ከተማ እያ። ካይሮ ትጽሕፍ፣ ቤይሩት ትሓትም፣ ባቕዳድ ተንብብ ዝተባህለ ድማ በዚ ምኽንያት እዩ። ሎሚ እውን እንተኾነ ከተማ ባቕዳድ ብትካል ቅርሲ ዓለምና መዲና ስነ ጽሑፍ ተባሂላ እያ ትጽዋዕ። ብርክት ዝበሉ ብቋንቋ ግሪኽ ዝተጻሕፉ ግን ከኣ ኣብ ውሽጢ ግሪኽ ዘይነበሩ ጥንታውያን መጻሕፍቲ ኣብ ከተማ ባቕዳድ ከም ዝተረኽቡ ዝሕብር ሓበሬታ እውን ኣሎ። ጎደና ኣልሙታናቢ ድማ ምስክር ናይዚ እዩ። ሎሚ እውን ከም ናይ ቀደም ተመራመርቲ፣ ደረስቲ፣ ጋዜጠኛታትን ኣንበብትን ተኣኪቦም መጻሕፍቲ ዘንብብሉ፣ ዓሞቕቲ ክትዓት ዘካይድሉ፣ ንዝሓለፈ 1000 ዓመታት ዝህቦ ዝነበረ ኣገልግሎት ክሳብ ሎሚ ከየባተኸ ኣብ ምሃብ ዝርከብ ማእከል መጻሕፍትን ንባብን ከተማ ባቕዳድ እዩ። ናብ ኣልሙታናቢ ኬድካ ኣብቲ ውሩይ ስም ዘለዎ ኣልባሻንዳር ተባሂሉ ዝጽዋዕ ካፈ ውዑይ ሻሂ እንዳሰተኻ ትፈትዎ ዓይነት መጽሓፍ ምንባብ ነባሪ ትዝታ ዝገድፍ ፍሉይ ጣዕሚ ዘለዎ እዩ። ኣብዚ ክፍለጥ ዘለዎ ነገር እንተሎ ግን ኣብ ኣልባሻንዳር ካፈ ሻሂ ጥራይ ዘይኮነ ዝስተ ሽሻ እውን ይሰሓብ እዩ። ስለዚ ሽሻ ምስሓብ ትፈቱ ምስ እትኸውን ወይ ድማ ሽሻ ኣብ ዝሰሓቦ ከባቢ ኮፍ ክትብል ዘይትኽእል ዓይነት ሰብ ምስ እትኸውን ኣቐዲምካ ኣብ ግምት ከተእትዎ ዘለካ እዩ። ናይ ከተማ ባቕዳድ ዳህሳስና ናብ ሓንቲ ካብ ጥንታውያን ኣብያተ መግቢ እታ ከተማ ብምምራሕ ኢና ጀሚርናዮ። ነቲ ባቄላ ቢልዲህን ተባሂሉ ዝጽዋዕ ፍሉጥ ዓይነት መግቢ እታ ሃገር ከኣ ኣብ ግዜ ቁርሲ በላዕና። ካብ ባልዶንጋ፣ ቅጫ ሌጣ፣ እንቃቑሖን ኮሚደረን ዝዳሎ ባህላዊ መግቢ ሃገረ ዒራቕ እዩ። ንመግቢ ፉል ዘዘኻኽር ጣዕሚ ድማ ኣለዎ። ኣብ ናይ ባቕዳድ ጻንሖትካ ካብ ባልዶንጋ ወጻኢ ካልእ ምቁር ዓይነት መግቢ ክትበልዕ ምስ እትደሊ ካህክ ጽቡቕ ኣማራጺ እዩ። ንምሳሕ ድማ እቲ ካብ ሩባታት ጤግሮስ ንዝርከቡ ዓሳታት ብምጥባስ ዝዳሎ ማስጉፍ ተባሂሉ ዝጽዋዕ ዓይነት መግቢ ተመራጺ እዩ። ከም ባቢሎን ሮታንዳ፣ ሮያል ቱሊፕ ከምኡውን ባቕዳድ ሆቴል ዝኣመሰሉ ሆቴላት ከኣ ምቹኣት ከተዕርፈሎም እትኽእል ሆቴላት እዮም። ከተማ ባቕዳድ ምዕራብን ምብራቕን ተባሂላ ኣብ ክልተ እያ ትኽፈል። እቲ ንከባቢ 60 ኪሎ ሜተር ኣብ ክልተ ዝመቕላ ሩባ ጤግሮስ ድማ እዩ ኣብ ክልተ ዝኸፍላ። ምብራቓዊ ክፋላ ኣል ሩሳፋ ተባሂሉ ዝጽዋዕ እንክኸውን፣ ምዕራባዊ ክፋላ ድማ ኣል ካርኽ ተባሂሉ ይጽዋዕ። እዚ ትዕዘብዎ ዘለኹም ኣልሻሂድ ተባሂሉ ዝፍለጥ ሓወልቲ ድማ ሓደ ካብቶም ኣብ ከተማ ባቕዳድ ዝርከቡ መስሕብ በጻሕቲ ዝኾኑ ቦታታት ሓደ እዩ። ሓወልቲ ኣልሻሂድ ኣብ ምብራቓዊ ክፋል እታ ከተማ ዝርከብ ኮይኑ፣ ዒራቕ ነቶም ኣንጻር ኢራን ኣብ ዘካየደቶም ን8 ዓመታት ዝቐጸለ ኲናት ህይወቶም ዝሰኣኑ ወተሃደራታ መዘከሪ ክኸውን ተባሂሉ ብሳዳም ሑሴን ዝተሃንጸ እዩ። ብሰብ ሰርሖ ቀላይ ዝተኸበቡ ነፍሲ ወከፎም 4 ሜትሮ ቁመት ዘለዎም ክልተ ብማዕረ ኣብ ክልተ ዝተመቐሉ ቁባታት ዘለዎም ኣብ ማእከሎም ድማ ባንዴራ ሃገረ ዒራቕ ዝሓቖፉ ኣደናቒ ናይ ቅዲ ህንጻ ዓሸራ ዝተነበረሎም ሓወልትታት እዮም። እቲ ን7000 ዓመታት ታሪኽ ዒራቕ ዘንጸባርቕ ብቅርስታት ሱሜራውያን፣ ባቢሎናውያንን ኣሶራውያንን ዝተመልአ ሃገራዊ ቤተ መዘክር ዒራቕ ቅዱሳን ስፍራታት ኢማም ኣልቃሲምን ኢማም ኣልጃዋድን፣ ከምኡ እውን እቲ ብ1926 ዓመተ ምህረት ዝተመስረተ ኣብ ሓደ እዋን ሓደ ካብቶም ኣብ ዓለምና ዝርከቡ ዓበይቲ ማእከላት ፍልጠት ዝነበረ ናይ ቲዮሎጂ፣ ኣስትሮኖሚ፣ ፍልስፍናን ቁጽርን ትምህርትታት ዝወሃበሉ ዝነበረ ሙስተንሰሪያ መድረሳ ተባሂሉ ዝፍለጥ ስፍራን ገለ ካብቶም ኣብ ከተማ ባቕዳድ ዝርከቡ ናብታ ሃገር እንተኸድካ ናይ ግድን ክትበጽሖም ዘለካ ስፍራታት እዮም። እታ ኣብ ደቡባዊ ምብራቕ ዒራቕ እትርከብ ዝዓበየት ከተማ ዞባ ማይሳን ዝኾነት ንሩባ ጤግሮስ መሰረት ብምግባር ዝተመስረተት ኣስታት 1 ሚልዮን ዜጋታት ዝነብርዋ ከተማ ኣልኣማራ እውን ካልእ ኣገዳሲት ከተማ ሃገረ ዒራቕ እያ። ከተማ ኣልኣማራ ካብ ዶባት ኢራን ኣስታት 30 ኪሎ ሜትር ርሒቓ ትርከብ። ከም መብዛሕትአን ከተማታት ዒራቕ ስማ ብዙሕ ዘይለዓል ከተማ እያ። እዚ እንዕዘቦ ዘለና ነታ ከተማ ኣብ ክልተ መቒልዋ ዝሓልፍ ሩባ ድማ ሩባ ጤግሮስ እዩ። እቲ ሩባ ድማ ንነበርቲ እታ ከተማ ንመግቢ ዝኸውን ዓሳ ዝገፍሉ፣ እንዳሓንበሱ ዝዘናግዕሉ፣ ከምኡ እውን ካብ ቦታ ናብ ቦታታት ዝጓዓዓዝሉ ኣማራጺታት መጓዓዝያን ንግድን ዝፈጥር ወሳኒ ሩባ እዩ። ማእከል ጥንታውያን ስልጣነታት ሱሜርን ኣካድን ቀንዲ መስመር ንግዲ ከም ምንባሩ መጠን ድማ ዝያዳ ተፈላጥነት ዝነበሮ ሩባ ጤግሮስ መሰረት ብምግባር ዝተመስረተት ከተማ ኣልኣማራ ናይ 160 ዓመታት ታሪኽ ዘለዋ ከተማ እያ። ብ1861 ዓመተ ምህረት ከም ዝተመስረተት ከኣ መዛግብታ ይሕብሩ። ዓረባውያን ነጋዶ ኣብቲ ምስ ህዝብታት ምብራቕ ኣፍሪቃ ጥቡቕ ናይ ንግዲ ዝምድና ፈጢሮምሉ ዝነበሩ ካብ ታሽዓይ ክፍለ ዘመን ክሳብ 19 ክፍለ ዘመን ዝዝርጋሕ ግዜ ብርክት ዝበለ ብዝሒ ዝነበሮም ጸለምቲ ኣፍሪቃውያን ናብ ሃገረ ዒራቕ ኣምሪሖም ነይሮም። ዓረባውያን ጸሓፍቲ ከም ዝገልጽዎ እንተ ደኣ ኮይኑ፣ ጸለምቲ ኣፍሪቃውያን ቅድሚ 1000 ዓመታት እዮም ናብ ዒራቕ ክኣትዉ ጀሚሮም። ብዝተፈላለየ ምኽንያታት ናብታ ሃገር ከም ዝኣተዉ ድማ እዮም ዝገልጹ። ገለ ጸሓፍቲ ከም ዝብልዎ እንተኾይኑ፣ ምስ ዓረባውያን ነጋዶ ይነግዱን ኣብ መራኽብ ይሰርሑን ብምንባሮም ኣብ ወደባውያን ከተማታት ዒራቕ ዝተረፉ እዮም። እዛ ሎሚ ብዙሓት ጸለምቲ ዒራቓውያን ዝነብሩላ ዘለዉ ባስራ ተባሂላ እትጽዋዕ ከተማ፣ ኣብቲ እዋንቲ ግኑን ስም ዝነበራ ወደባዊት ከተማ እያ ነይራ። ዜጋታት ናይተን ኣብቲ እዋን ንሃይማኖት ምስልምና ተቐቢለንኦ ዝነበራ ሃገራት ኣፍሪቃ ሃይማኖታዊ ትምህርቶም ንምክትታል ናብታ ኣብቲ ግዜ ማእከል ኣስተምህሮ ሃይማኖት ምስልምና ዝነበረት ዒራቕ ይኸዱ ከም ዝነበሩ እውን ይግለጽ እዩ። እቶም ዝተረፉ ድማ ብመልክዕ ባርነት ወይ ድማ ኣገልግሎት ንኽህቡ ተሸይጦም ናብታ ሃገር ዝኣተዉ እዮም። ሎሚ ድሕሪ 1000 ዓመት ብዝሒ ቁጽሪ ናይቶም ኣብ ዒራቕ ዝርከቡ ጸለምቲ 2 ሚልዮን ክበጽሕ ክኢሉ ኣሎ። መብዛሕትኦም ካብዞም ጸለምቲ ኣብተን ባስራን ማይሳንን ተባሂለን ዝጽውዓ ኣብ ደቡባዊ ክፋል እታ ሃገር ዝርከባ ግዝኣታት እዮም ዝርከቡ። ከተማ ኣልኣማራ ድማ ዝዓበየት ከተማ ዞባ ማይሳን እያ። ተመራመርቲ ታሪኽ ጸለምቲ ዒራቓውያን ካብ ናይ ሎሚ መሬት ኢትዮጵያ፣ ኬንያ፣ ዛንዚባርን ሞዛምቢክን ከም ዝመጹ እዮም ዝሕብሩ። ካርባላ ካብ ከተማ ባቕዳድ ንሸነኽ ደቡባዊ ምዕራብ ኣብ ናይ 100 ኪሎ ሜትር ርሕቀት ተደኪና ትርከብ ሓንቲ ካብተን ብኣመንቲ ምስልምና ቅዱሳን ተባሂለን ዝግለጻ ከተማታት እያ። ከተማ ካርባላ ኣብ መበል 680 ዓመተ ምህረት ወዲ ወዲ ነቢ መሓመድ ሑሴን ኢብን ዓሊ ብደገፍቲ ኡመያድ ኻሊፍ ዝተቐተለላ ከተማ ኮይና፣ ብስሙ ዝተሃንጸ ቅዱስ ቦታ ዝርከባ ከተማ ድማ እያ። ኣብታ ሑሴን ኢብን ዓሊ ዝተቐተለላን ብኣመንቲ ምስልምና ተዘኪራ ትውዕልን ዓሹራ ተባሂላ ትጽዋዕ መዓልቲ ከኣ ዓመታዊ ኣስታት 20 ሚልዮን ተኸተልቲ ሃይማኖት ምስልምና ዝእከብሉ ኣብ ምድርና ካብ ዝርከቡ ዓበይቲ ሃይማኖታውያን ምትእኽኻባት ሓደ እዩ። እታ ከተማ 100 ዝበጽሓ መሳጊድን 26 ዝተፈላለያ ሃይማኖታውያን ኣስተምህሮታት ዝህባ ቤት ትምህርትታት ኣለዋ። እዘን እንዕዘበን ዘለና ፊት ንፊት ቆይመን ዘለዋ ኣልሑሴንን ኣልዓባሳን ተባሂለን ዝጽውዓ መሳጊድ ከኣ እተን ክልተ ፍሉጣት መሳጊድ ከተማ ካርባላ እየን። ባቢሎን ካብ ከተማ ባቕዳድ ንሸነኽ ደቡብ ኣስታት 85 ኪሎ ሜትር ርሒቓ ትርከብ መሰረት ሃሙራብን ናቡከደነጾርን ዝነበረት ኣብ ሓደ እዋን ብዘመናውነታ ትጥቀስ መዲና ዓለም እያ ነይራ። ሎሚ ድማ ቅርሲ ዓለም ኮይና ኣላ። ስም ባቢሎን እንክለዓል ምስኡ ሓቢሩ ዝለዓል ስም ናይቲ ኣብ ሓደ እዋን ንመብዛሕትኡ ክፋል ዓለም ዝመርሕ ዝነበረ ንጉስ ናቡከደነጾርን እዩ። ንጉስ ናቡኮደነጾር ቅድሚ ልደተ ክርስቶስ ብ604 ዓመተ ዓለም ስልጣን ዝሓዘ ኮይኑ፣ ነዚ ሎሚ እንድህስሶ ናብ መላእ ዓለም ዝተዘርግሐ ዝና ዘለዎ ቤተ መንግስቱ ድማ ብ575 ዓመተ ዓለም እዩ ሃኒጽዎ። ናብ ባቢሎን ምስ እትመጽእ መጀመርያ ዝቕበለካ እዚ እንዕዘቦ ዘለና ሰማያዊ ዝሕብሩ ብዘመነ ናቡከደነጾር ዝተሃንጸ ማዕጾ እዩ። ማዕጾ ኢሽታር እዩ ዝበሃል። ኢሽታር ኣምላኽ ኲናትን ፍቕርን ብምባል ዝገልጽዎ ዝነበሩ ስም ኣማልኽቶም እዩ። እቶም ንውሽጢ ምስ ኣተኻ ትረግጾም ማቶኔላታት በዓላት ኣብ ዝህልወሉ ግዜ ንጉስ ዝሓልፈሎም ዝነበረ ገፋሕቲ መንገድታትን ድማ ኣብቲ ግዜ እቲ ብንጉስ ናቡከደነጾርን ዝርገጹ ዝነበሩ ቦታታት ምዃኖም ምስ ተገንዘብካ፣ ነቲ ሕሉፍ ታሪኽ ትነብሮ ዘለኻ ክሳብ ዝመስለካ ብፍሉይ ስምዒት ትውረስ። እቲ ማዕጾ ኢሽታር ንውሽጢ ምስ ኣተኻ መጀመርያ ኣብ ፊትካ እትረኽቦ ስእሊ ድማ እታ ናይ ሽዑ ባቢሎን እንታይ ትመስል ከም ዝነበረት ዘርኢ ምሉእ ፕላን እታ ከተማ እዩ። ንውሽጢ ምስ ኣተኻ ንቤተ መንግስቲ ናቡከደነጾር ትረኽቦ። ኩሎም እቶም ሎሚ ተሃኒጾም ዘለዉ ግንብታት ግን ብዘመነ ናቡከደነጾር ዝተሃንጹ ኣይኮኑን። ቤተ መንግስቲ ናቡከደነጾር ቅድሚ 2600 ዓመታት ዝተሃንጸ ብምዃኑ፣ ምስ ምንዋሕ ግዜ መብዛሕትኡ ህንጻታቱ ክፈርስ እዩ ተራእዩ። ፕሬዚደንት ዒራቕ ነበር ሳዳም ሑሴን ድማ ናይ ዲዛይን ይኹን ናይ ቅርጺ ለውጢ ከይተገበረሉ እቶም ዝፈረሱ ህንጻታት እቲ ቤተ መንግስቲ እንደገና ክሕደሱ ብምግባሩ፣ ሎሚ እቶም ጥንታውያንን ዘመናውያንን ህንጻታት እቲ ቤተ መንግስቲ ዝተሓዋወሱ እዮም። ዋላ ደኣ ይተሓዋወሱ እምበር፣ ንህንጻታት ናቡከደነጾር ካብቶም ሳዳም ድሒሩ ዝሃነጾም ህንጻታት ክትፈልዮም ግን ዘጸግም ኣይኮነን። ብተወሳኺ፣ ኣብቶም ጥንታውያን ጡባት ብናቡከደነጾር ከም ዝተሃንጹ ዝገልጽ ስም ናይቲ ንጉስ ዝተወቕሮም እዮም። ሳዳም ሑሴን እውን ዋዛ ኣይነበረን። እቲ ታሪኻዊ ቤተ መንግስቲ ክሕደስ ምስ ወሰነ፣ ስሙ ኣብቶም ንሱ ዘሐደሶም ህንጻታት ከም ዝሰፍር እዩ ገይሩ። ሳዳም ግን በዚ ጥራይ ስቕ ኣይበለን። ምስ ቤተ መንግስቲ ናቡከደነጾር ዝዳረግ ጽባቐ ዘለዎ ናይ ባዕሉ ቤተ መንግስቲ እውን ክሃንጽ ክኢሉ ነይሩ እዩ። ብተመሳሳሊ ናይቲ ኣብ ነፍሲ ወከፍ ጡባት ናቡከደነጾር ስምቲ ንጉስ ተወቒሩ ዝርከብ፣ ሳዳም እውን ኣብ መናድቕቲ ዝሃነጾ ቤተ መንግስቲ ስሙን ምስሉን ክወቅር እዩ ተራእዩ። ሕጂ ናብ ውሽጢ ኣቲና ኣለና። እዚ ትዕዘብዎ ዘለኹም ኣብ ልዕሊ ሰብ ዝቖመ ሓወልቲ ኣንበሳ ናይ ኣስታት 2600 ዓመታት ዕድመ ዘለዎ ኣብ ዘመነ ናቡከደነጾር ዝተሰርሐ ሓወልቲ እዩ። ንግስነት ናቡከደነጾር ብኣንበሳ እዩ ዝውከል ነይሩ። እዚ ሓወልቲ ድማ ንባቢሎን ከጥቅዓን ክቆጻጸራን ይኽእል እየ ኢሉ ዝሓስብ ንጉስ እንተሎ፣ ልክዕ ከምቲ እዚ ኣንበሳ ነቲ ሰብ ጨፍሊቕዎ ዘሎ፣ ብቕልጽም ናቡከደነጾር ክጭፍለቕ እዩ ዝብል ትርጉም ዘለዎ እዩ። እዚ ድማ ንጉስ ናቡከደነጾር ኣኼባ ዝገብረሉን መደርኡ ዘስምዓሉን ዝነበረ ቀንዲ ኣዳራሽቲ ቤተ መንግስቲ እዩ። ህንጸት እቲ ኣዳራሽ መደረ ናይቲ ንጉስ ከም ዘቃልሕ ተገይሩ ዝተሃንጸ ኣደናቒ ምህንድስናዊ ጥበብ ዝሓለፎ ህንጻ እዩ። ከተማ ባቢሎን ብሰንኪ እቲ ኣብ ዒራቕ ዘሎ ንነዊሕ እዋን ዝጸንሐ ስእነት ሰላምን ሕጽረት ባጀትን ጌና ብመጠኑ እኳ ዘይተዳህሰሰት፣ ንኢንዳስትሪ ቱሪዝም ዒራቕ ክቕይር ዝኽእል ዓቕሚ ዘለዋ ኣገራሚት ከተማ እያ። ባስራ ወደባዊት ከተማ እያ። ብዘለዋ 1.4 ሚልዮን ዝበጽሑ ነበርቲ ንከተማታት ባቕዳድን ሞሱልን ስዒባ ሳልሰይቲ ዝዓበየት ከተማ ዒራቕ ኮይና፣ ኣብ ከባቢ ዶባት ዒራቕን ኢራንን ድማ እያ ትርከብ። እቶም ኣቐድም ኣቢልና ጠቒስናዮም ዝነበርና ጸለምቲ ዒራቓውያን ዝነብሩላ ከተማ ኮይና፣ እቲ ኣልዙቤር ተባሂሉ ዝጽዋዕ ክፋልታ ከተማ ድማ ቀንዲ ጸለምቲ ዜጋታት ዝነብሩሉ ኣከባቢ እዩ። እታ ኣብ ዞባ ኩርዲስታን እትርከብ ኤርቢል ተባሂላ ትጽዋዕ ከተማ ድማ ኣብ ምድርና ካብ ዘለዋ ወዲ ሰብ ንነዊሕ ዘመናት ዝነበረለን ብኣጻብዕ ዝቑጸራ ከተማታት ሓንቲ እያ። ናይ ኣስታት 7000 ዓመታት ናይ ከተማነት ታሪኽ ድማ ኣለዋ። ናይ ስልጣን ዘመናት ሱሜራውያን፣ ኣሶራውያን፣ ፐርሽያውያንን ኦቶማንን የሕሊፋ ከተብቅዕ ታሪኽ ክትምስክር ዝደለየትን ክትመስል ክሳብ ሎሚ ቆይማ ትርከብ። ካብ ኩለን ኣብ ዒራቕ ዝርከባ ከተማታት ቅልጡፍ ዕብየት እተርኢ ዘላ ከተማ እያ። ቅድሚ 7000 ዓመታት እዛ ከተማ ክትምስረት እንከላ፣ እዚ እንዕዘቦ ዘለና ቦታ ማእከላዊ ክፋል እዛ ከተማ ዝነበረ ኮይኑ፣ ኣብ መዝገብ ቅርሲ ዩኔስኮ ዝሰፈረ ቅርሲ ዓለምና እዩ። ዒራቕ ነዛ ናይ ሎሚ ዒራቕ ንኽትመስል ተራ መራሒኣ ነበር ሳዳም ሑሴን ቀሊል ኣይነበረን። መብዛሕቴና ዒራቕ ብናይ ሓሶት ገበን ተኸሲሳ ብኣሜሪካ ተወሪራ መራሒኣ ከም ዝተቐትለን እታ ሃገር ከም ዝፈራረሰትን ንፈልጥ ኢና። ቅድሚኡ ግን እታ ብሳዳም ሑሴን ትምራሕ ዝነበረት ዒራቕ ኣብ ክልተ መረርቲ ኲናት ዝተሳተፈት ሃገር እያ ነይራ። እቲ ቀዳማይ ኲናት ህይወት 500,000 ሰባት ዝቐዘፈን ኣስታት 1 ትሪልዮን ንብረት ዘባደመን ን8 ዓመታት ዝተኻየደ ኲናት ኢራን እዩ ነይሩ። ብ1979 ዓመተ ምህረት ጎረቤት ዒራቕ ዝኾነት ኢራን ዓቢ ሰውራ ኣበጊሳ ነይራ። እቲ ሰውራ ነቲ ንከባቢ 2500 ዓመታት ዝጸንሐ ንጉሳዊ ኣመራርሓ ኢራን ዘወገደ ብምንባሩ፣ እቲ ሽዑ ኣብ ኢራን ዝተመስረተ መንግስቲ ሓድሽን ብዝግባእ ዘይተወደበን እዩ ነይሩ። እቲ ብዙሓት ፖለቲካውያንን ጂኦግራፊያውያንን ምኽንያታት ዝነበሮን ነዚ ኣብ ኢራን ዝተኻየደ ለውጢ ናብ ረብሕኡ ከውዕሎ ዝሓሰበን ሳዳም ሑሴን ድማ ብዙሕ ግዜ ከይቀተለ ብቕልጡፍ ንኢራን ወረራ። እቲ ኲናት ድማ ን8 ዓመታት ብምጽናሕ ብ1988 ዓመተ ምህረት ዕውቲ ተባሂላ ክትግለጽ እትኽእል ሃገር ዘይብሉ ብኽሳራ ክልቲኤን ሃገራት ተዛዘመ። 2 ዓመታት ጸኒሑ ኣብ 1990 ዓመተ ምህረት ከኣ ሳዳም ንኩዌት ወረራ። እዚ ኲናት ድማ ብመሪሕነት ኣሜሪካን ምትሕብባር ትካል ሕቡራት ሃገራትን ብዝተኻየደ ዓለም ለኻዊ ስርሒት ንዒራቕ ካብ መሬት ኩዌት ብምውጻእ ተዛዘመ። ሳዕቤኑ ግን በዚ ዘብቅዕ ኣይነበረን። ዒራቕ ብትካል ሕቡራት ሃገራት ኣደዳ ብርክት ዝበሉ እገዳታት ክትከውን ከኣለት። ሳዳም እዚ ኩሉ ጉጉያት ውሳነታት ወሲዱ ከብቅዕ ካብ ስልጣኑ ከይተኣለየ ድማ እቲ መብዛሕትና እንፈልጦ ናይ 2003 ዓመተ ምህረት ወራር ኣሜሪካ ኣብ ልዕሊ ዒራቕ ሰዓበ። እዚ ኲናት ዋላ ደኣ ብዙሓት ናይ ውዲት ትንታነታት ዝተዋህበሉ ኲናት ይኹን፣ ወላ ብዓይኒ እቶም ኣሜሪካ ናብ መደበራት ቴሌቪዥን ቀሪባ ዝነገረትና ንዒራቕ ክትወራ ዝገበራ ምኽንያታት ምስ እንርእዮ ግን ቅኑዕ ውሳነ ኣይነበረን። እተን ክልተ ኣሜሪካ ንዒራቕ ክትወራ ዝገበራ ምኽንያታት እየን ተባሂለን ዝግለጻ፣ ዒራቕ ኒኩሌራዊ ኣጽዋር ተፍሪ ኣላ፣ ንዕጡቕ ጉጅለ ኣልቃዒዳ ድማ ትድግፎ ኣላ ዝብላ እየን ነይረን። እዘን ክልተ ምኽንያታት ግን ምስ ግዜ ናይ ሓሶት ምኽንያታት ኮይነን እየን ተረኺበን። ኲናት ኣሜሪካን ዒራቕን ካብ 2003 ክሳብ 2011 ዓመተ ምህረት ዝጸንሐ ኮይኑ፣ ብኣማኢት ኣሽሓት ዝቑጸሩ ዜጋታት ዝሞቱሉ፣ ብሚልዮናት ዝቑጸሩ ዜጋታት ዝተሰደድሉ፣ ንሃገረ ዒራቕ ድማ ንዘመናት ንድሕሪት ዝመለሳ ኣዝዩ ዘስካሕክሕ ፍጻመታት ዝተራእዮ ኲናት እዩ ነይሩ። ወላ ደኣ ኲናት ኣሜሪካ ኣብ 2011 ዓመተ ምህረት የብቅዕ እምበር፣ እቲ ኲናት ንዕጡቕ ጉጅለ ISIS ማለት ዳዕሽ ብምውላድ ንዒራቕ ካብ 2014 ክሳብ 2017 ዓመተ ምህረት ኣብ ካልእ ዓንኬል ኲናት ከም እትኣትዩ ግን ገይርዋ። እዛ ናይ ሎሚ ዒራቕ ድሕሪ 2017 ዓመተ ምህረት ዝሓሸ ሰላምን ምርግጋእን ዝረኣያ፣ ኣብ ዳግመ ህንጸት ትሕተ ቅርጽን ምስፋን ሰላምን ምርግጋእን ኣበርቲዓ እትሰርሕ ሃገር ክትከውን ክኢላ ኣላ። ሰላሞም ልክዕ ከም ዕቑር ሃብቲ ነዳዲኦም ክበዝሓሎም እንዳተመነና፣ ናይ ሎሚ ዳህሳስና ኣብዚ ንዛዝሞ። ኣብ ቀጻሊ ብኻልእ ትሕዝቶ ክሳብ እንመጽእ ሰላም ቅነ።